በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። መንገዲ ባሕታውያን ካብ ዝሓለፈ ዝቐፀለ መጥፈሻ ኣይትሕፋል ብዛዕባ ጸሎት ሓደ ንጎሆ ስፖርት ክሰርሕ ዝደሊ ሰብ ድልዱል ነብሲ ስለ ዘለዎ ወይ እውን ልዕሊ ሰቡ ሓያል ስለ ዝኾነ ኣይኮነን። እንታይ ደኣ ነቲ ዘይብሉ ክረክብ ማለት ጭዋዳታቱ ንኸደልድል እዩ። ብፍላይ ነዚ ነገር እዚ ብምሉእ ድልየት እንድሕር ፈፂምዎ ድሓር እውን ክዕቅቦ ይኽእል። ስለዚ ጸሎት ክትለማመድ ከለኻ ገለ መለሳ ንገዛእ ርእስኻ ከየዳለኻ ቀዲምካ ክትጽሊ ዝግባእ እዩ ዝግባእ። እንተ ደኣ ዓድለኛ ኮይንካ እሞ ኣብ ናይ በይንኻ ክፍሊ ትድቅስ ኮይንካ ነይስዑ ካብ መጽሓፍ ጸሎት ዝተወሰደ ልምምድ ደረጃ ብደረጃ ቃል ብቓል ከተግብር ትኽእል። ካብ ምድቃስካ ምስ ተባራበርካ ነዛ መዓልቲ ቅድሚ ምጅማርካ ኣብ ቅድሚ እቲ ንኹሉ ዘርኢ እግዚኣብሔር ኣምላኽ በትሕትና ደው ኢልካ ንገጽካ ብትምህርተ መስቀል ኣማዕቲካ ከምዚ በል። በስመ አብ ወወልድ ወመንፈስ ቅዱስ ሓደ ኣምላኽ ኣሜን። ንቅዱስ ሥላሴ ብምጽዋዕ ምእንቲ ሓሳባትካን ስምዒታትካን ካብ ዓለማዊ ጉዳያት ነፃ ክትገብሮም ንገለ እዋን ሰቕበል። ሽዑ ንሕሊናኻ ናብ ላዕሊ ምስ ሰቐልካ ከምዚ ኢልካ ብህድኣት ብዘይታህዋ ብምሉእ ልብኻ ጸልይ። ኦ ኣምላኸይ ንዓይ ንሓጢ መሓረኒ። ድሕሪኡ እቲ ካልእ ልሙድ ጸሎት ኣከታቲልካ ጸልይ ማለት ቀዲምካ በስመ አብ ወወልድ ወመንፈስ ቅዱስን ኣሐደ ኣምላኽ ብቅድስት ሥላሴ ኣምን እመፀን ዝብል ጸሎት መጀመርታ ድሕሪኡ ኦ ጐይታዬ ነመስግነካን ንኽብረካን ኣለና። ኦ ጐይታ ኣሚንና ንግዛእካ ኣለና ንዓኩተከም ድሕሪኡ ኣብ ሰማያት ትነብር ኣቡነ ዘበሰማያት ድሕሪኡ ጸሎተ ሃይማኖት ኣብ ክንዲ ብተሓዋኺ ነዘን ጸሎታት ምድጋመን እቲ ዝሐይሽ ንገሊአን ካብ መጽሓፍ ጸሎት ምንባብን ይምረጽ። እዘን ጸሎታት ኣብቲ ውህሉል ተመክሮ ቤተ ክርስቲያን ዝተመርኮሳ ስለ ዝኾና ብአን ኣቢልካ ናብቲ ዓብዪ ሕብረት ዝጽልዩ ሰባት እምበር ንስኻ በይንኻ ኣይኮንካን ዘለኻ ኣብቲ ኣካል ጎይታ ዝኾነ ቤተ ክርስቲያን ንስኻ ሓንቲ ወሃይኻ ብመንገዲ ዘን ጸሎታት ኣቢልካ ንኽኣካልን ንልብን ንኣእምሮን ዝኸውን ትዕግስቲ ብምህናጽ እምነትካ ትምሃር። እታ ምልእትን ቅንዕትን ጸሎት ታኽንጽልያ ከለና ንቓላትና ብሓሳብን ስምዒታትናን እናስተንተና እንጽልያ ጸሎት እያ እምበኣር ኣብ እዋን ጸሎት ትግሃት ኣዝዩ ኣድላይ እዩ። ኣብ ግዜ ጸሎት ሓሳባትካ ክዛወኑ ነፃ ኣይትልቀቆም። ደጊምካን ደጋጊምካን ሓሳባትካ እሰሮም መቆሖም ከም ብሓድሽ ድማ ኣብታ ምጽላይ ዘጓረጽካላ መስመር ኣትሒዝካ ደጊምካ መሊስካ ጀምር። መጽሓፍ ጸሎት እንተዘይብልካ ኣብ መጽሓፍ ቅዱስ ዘሎ መዝሙረ ዳዊት ክትጥቀም ትኽእል። ከምዚ ብምግባር ትዕግስትን ንቕሓትን ትምሃር። ኣብ ኣንፈ መለኮት ደው ዝብል ድብል ዝበለ ሰብነቴ ካብ ደገ ዝመጽእ ድምጺ ኣብ ኣንፈት መስኮት ደው ዝበለ ሰብነቴ ካብ ደገ ዝመጽእ ድምጺ ይሰምዕ። ከይሰምዐ ክተርፍ እውን ኣይኮነሉን። እንተኾነ ነቶም ድምጽታት ከከም ድልየቱ ኣቐለብኡ ክህቦም ወይ ከነግፎም ይኽእል። እቲ ዝጸልይ ሰብ እውን እናጸለየ ከሎ ብቐጻሊ ዘይግቡእ ሓሳባት ስምዒታትን ኣእምሮኣዊ ተምሳጥን ጦብላሕታ ናብ ኣእምሮኡ እናመጹ የሸግርዎ። ነዚ ኣድካሚ ኣሰልካዮ ሓዚ ደው ንምባል ብፍጹም ኣይከኣልን እዩ። ዳርጋ ከምቲ ንኣየር ኣብ ሓደ ክፍሊ ካብ ምንፋስ ምክልኻሉ ዘይከኣል እንተኾነ ኣቓልቦና ክንህቦምን ክነፍጎምን ይከኣለና። ስለዚ ኣብ እዋን ጸሎት ነቶም ጣልቃ ዝኣትዉ ነገራት ኣቓልቦ ብምኽላእ ኣብ ጸሎት ጥራይ ብምጽማድ ብኸምዚ ምጽላይ ክንለማመድ ንኽእል። ጸሎት ብልምምድ ጥራይ ዝከኣል ግብሪ እዩ ይብሉ ቅዱስ ኣቦ። ክትጽሊ ከለኻ ንስኻ ባዕልኻ ስቕበል። ክትጽሊ ከለኻስ ኣብዚ ምድሪ ንእትደልዮም ስጋዊ ድሌታት ከማልአልካ ዘይኮነሲ እንታይ ደኣ ይኹን ፍቓድካ
ኢልካ ክትጽሊ እዩ። ንእግዚአብሔር ኣምላክ ከም ናትካ ባርያ ወይ ተላኣኺ ጌርካ ብምሕሳብ ንድሌታትካ ከማልአልካ ምሕታት ኣይግባእን። ንስኻ ንባዕልኻ ጸጥ በል፣ እቲ ጸሎት ንባዕሉ ይዛረብ። ጸሎትካ 4 ክፋላት ዝመልእ ክኸውን ይግባእ ይብል ቅዱስ ባስልዮስ። ኣምልኾ፣ ምስጋና፣ ኃጢአትካ ምዝካር ጥርዓን ብዛዕባ ድሕነት ነፍስኻን ብዛዕባ ውልቃዊ ጉዳይ ኣይትገደስ ወይ ኣይትጸሊ፣ ግና ቅድም መንግስቲ ኣምላኽን ጽድቅን ድለዩ። እዚ ድማ ይውስኸልኩም ማቴዎስ 6:3 እቲ ብጸሎቱ ኣቢሉን ድልየቱ ወይ ትምኒቱ ምስ ፍቓድ ኣምላኽ ዘየጋጥም ሰብ ኣብ ዝሰርሖ ነገራት ዕንቅፋት የጋጥሞ፣ ብቐጻሊ ድማ ኣብ መጽወዳ ጸላኢ ይወድቕ። እዚ ሰብ እዚ ቅሬታ፣ ቁጥዓ፣ ጓሂ፣ ስንባደ፣ ርባፅ፣ ጭንቀት የጋጥሞ። ኣብ ከምዚ ዝኣመሰለ ኩነተ ኣእምሮ ኮይኑ ዝመልአ ኩነተ ኣእምሮ ኮይኑ ድማ ማንም ሰብ ክጽሊ ኣይክእልን። ኣብ ልዕሊ ብጻይካ ናይ ወቐሳ ስምዒት የሕድርካ ዝግበር ጸሎት ዘይጽሩይ ጸሎት እዩ። ኣብ ጸሎትካ ንብጻይካ ክትወቅስ ወይ እውን ቂም ሒዝካ ክትጽሊ ኣይግባእን። እዚ ኣምላኽ ዝፍንፍኖ እዩ። ኣብ ጸሎትካ ክትገንሕ እንድሕር ኮንካ እታ ሓንቲ እትገንሓ ኣካል ገዛ ርእስኻ ጥራይ እያ። ርእሰ መግናሕቲ ሕምረት ጸሎትካ ግበሮ። በርእሲ መግናሕቲ ኩሉ ጸሎትካ ኣቕርቦ። ንኻልኦት ሰባት ክትወቅስ ኣይትፈትን፣ ንገዛእ ነብስኻ ጥራይ ውቐስ። ከመይ ጌርና ኢና ነዚ ክንምሃር ትብል ትኸውን። እቲ መልሲ እውን ብጸሎት ነዚ ክትምሃሮ ኢኻ። ነቲ ኣብ ውሽጥኻ ዘሎ ነቓጽ ወይ ደርቂ ኣይትፍርህዮ። እቲ ህይወት ዝህብ ነጠብጣብ ዝናብ ካብ ላዕሊ እምበር ካብቲ ኣብ ውሽጥኻ ዘሎ እሾኽን ኮኮርባን ዘፍሪ ተሪር ሓመድ ኣይኮነን። ፍሉይ ስምዒት ወይ ተኣምራታዊ ተመስጦ ዘስዕብ ኩነታት ኣይትጸበቕ። ጸሎት ንዕግበት ኢልካ ዝፍጸም ኣይኮነን። ተሸጋርን ጓሃይን ብኾይን ያዕቆብ 4:2-9 ሞዋት ምዃንካ እንዳዘከርካ ምሕረት ካብ እግዚአብሔር ኣምላኽ ሕተት። እቲ ዝተረፈ ግብሪ ኣምላኽ እዩ ክኸውን። ናይ ንግሆ ጸሎት ምስ ገበርካ ጸሎት በዚ ዘብቅዓ ኣይምሰልካ። ጸሎት ጌርካ ምስ ወደኻ ነዚ ናይ ጸሎት ሃዋህው ወይ መንፈስ ክትዕቅቦ ይግባእ። ዋላ ኣብቲ መዓልቲ ብዙሕ ደስ ዘይብሉ ነገራት ይገጥመካ፣ ናይ ጸሎት ሓሳባትካ ዕቅቦ። ነዚ ክንገብር ዝሕግዙና ብዙሓት ሜላታት ኣለዉ። ንኣብነት ጳጳስ ቅዱስ ቴዎፎን ባህታዊ ከምዚ ኢሉ ይምዕደና። ናይ ዳዊት መዝሙራት ብዙሕ ሓጸርቲ ጸሎታት ኣለዎም። ስለዚ ካብ መዝሙረ ዳዊት ደስ ዝብላን ሓጸርቲ ናይ ጸሎት ሓረግ ምረጽ። ንኣብነት ኦ እግዚአብሔር ንሓገዘይ ጸልጥን ንጹህ ልቢ ፍጠረለይ፣ ኦ ጎይታ ንስኻ ብሩኽ ኣምላኽ ኢኻ ዝኣመሰሉ ጸሎታት መሪጽና ኣብቲ ናይ መዓልታዊ ንጥፈታት ክንደግሞም ንኽእል። ክንጽሊ እንከለና ኣብ ጥቓና ሰባት እንተሃልዮም ትሕት ብዝበለ ድምጺ ወይ ብስቕታ ኣእምሮና ብምድጋም ንጽልየን። በይንና እንድሕር ኮይንና ድማ ዓው ኢልና ነታ ዘላ ከባቢ ብዘረብሽ መልክዕ ክንጽልይን ንኻልእ ንዝረኸብናዮ ኣጋጣሚ ንጥቀመሉ። ኣባስ እንሃልው ኣብ ሊፍት፣ ኣብ ናይ ስራሕ ዕረፍቲ፣ ኣብ ናይ ሻሂ ሰዓት፣ ኣብ ዝተረኸበ ኣጋጣሚ ሕሊናና ብምእካብ ነተን ቃላት ብምዝካር ኣድህሞና እውን ኣብተን ንደግመን ሓረግ ጸሎት ጌርና ንጸሊ። ከምዚ ብምግባር እውን ክሳብቲ ኣብ ገዛና ኣቲና ቅድሚ ሰዓታት ድቃስ እነቕርቦ ጸሎት ሕሊናና ብናይ ጸሎት መንፈስ ተዓቂቡ ይጸንሕ። መዓልታ እውን ንኣምላኽ ክብሪ ብምሓወት ወሲና ትሓልፍ። ኣብ ናይ ምሸት ጸሎትና እውን መጽሓፍና ሒዝና ብምጽላይ ዝበለጸ ጸሎት ክነቐርብ ንኽእል። እዚ ልማድ ብፍላይ ነቶም ብሕተው ዝበለ ግዜ ብቐሊሉ ክረኽቡ ዘይክእሉ ሰዓታት ስርሖም ወይ መዓልታዊ ንጥፈታቶም ብብዝሒ ሰባት ዝተታሕዘ ሰባት ሓጋዚ እዩ። ምክንያቱ እዚ ሜላ እዚ ቦታን ግዜ ብዘየገድስ ኣብ ዝኾነ ቦታን ኣብ ዝኾነ ግዜን ክንጥቀመሉ ንኽእል። ከባብያዊ ጸጥታ እኳ እንተዘይተረኸበ ነዚ ሜላ ኣብ እግር
نزي ملعب جبري بموعالجن وشتاوي سلام كركب يخيل نزي كيسلك خاعب ساعات أم معلتي صلاة جبار زحتل أي تكون بزعبة صباح ون أي تجنا ترون أي هالو كان تايدا تراي سائل كاسلي أجي زون كل ما يصير ترخوا اللي خا كاو صلاة جنا أي تقارص እስካን አብርሃም ጠምቶ እግዚአብሔር አምላክ ከህዝብኻ ተፈለየ ኣነ ናብ ዘርእየካ ቦታ ከይድ ምስ በሎም ብዙሕ ኣይተመራመረን እታ እግዚአብሔር ዝህበኒ ሃገር ከመይ ትመስል ኣብኡ እንታይ ኣሎ ለምለም ድያ ወይ ማይ ኣለዋ ድዩ ወዘተ ኣይበለን ጎይቱ እግዚአብሔር ምስ ኣበዞ ብቐጥታ ናብቲ ዝተባሃለ ቦታ ኸደ ከም አብርሃም ግበር ናቱ 10 ሰዓብ አብርሃም ኩሉ እቲ ናቱ ዘበለ ምስኡ ተማሊእዎ ንስኻ እውን ከምኡ ግበር ኩለንተና ከምስኻ ተመላእዮ ገለ ኣብ ድሕሪት ኣይትግደፍ ምክንያቱ ኣብ ድሕሪት ዝገደፍካዮ ዘበለ ኩሉ ናብታ ጣዖት ዝምለኸላ ድሕሪት ዝገደፍካያ ቦታ ክምለሰካ እዩ ንንኸውን ዘከሮ ንሱ ነታ መድሓኒት ዝኾነቶ መርከብ ክሃንፅ 120 ዓመት ወሲድሉ ነፍሲ ወከፍ ጣውላ በብመስርዑ ተጠንቂቑ እንዳላገበ ነዊሕ ግዜ ወሲዱ መርከቡ ሃነፀ ንስኻ እውን ከምኡ ክትገብር ይግባእ ንዕብየትካ ነፍስኻ ዘገልግለካ ነፍሲ ወከፍ ጣውላ ብትዕግስትን ስቕታን እውን ምህናፅ ገዛእ ርእስኻ ጀመር መዓልታዊ ኣብ ምህናፅ ድሕነትካ ተሳተፍ ብዛዕባ ኣብ ከባቢኻ ዘሎ ነገራት ኣይትገደስ ዘክሮም እሞ ኣብ ገጽ ምድሪ እኳ ብዘይካ ኖህ ካልኦት ኩሎም ዓልዮም ነይሮም ኖህ ጥራይ በይኑ ምስ ኣምላኽ ተመላለሰ ዘፍጠት ምዕራፍ 6 መርከቡ ምስ ሃነፀ እውን ኣብታ ውፅኢት ፃዕሩ ዝኾነት መርከብ ብዙሕ መዓልትታት ገበረ ኣብዚ ነዊሕ ግዜ ዝነበረ ጫቃ ጸልማትን ማዕበላትን ክጻወር ነይርዎም ናብ ጥዑም ኣየር ክሳብ ዝወፅእ እውን ተጣዊሩ ሓለፎ ናብቲ ንፋስ ጥዑም ዝኾነ ቦታ ምስ ወፀ እውን ንኣምላኽ መሰውኢ ሃነፀሎም ቅዱስ ዮሃንስ ኣፈወርቂ ነቲ ናይ ኖህ ዝተዓገሶ ኩሉ እንድሕር ተሓጊዝካ ቦታ ፀባ ኣፍ ደገ እውን እንድሕር ተመላሊስካን እቲ ጥዑም ንፋስን መሰውኢ ኣብ ውሽጥኻ ክትረኽቦ ኢኻ ከምቲ እግዚአብሔር ዝኣዘዘካ ንኩሉ ነገር ከምኡ ግበር ካብቲ ዘለኻዮ ናይ ስጋዊ ፍትወት ዓለም ኣውፂኡ ናብ ምልኣት መንፈስ ቅዱስ ዘለዎ ህይወት ዘሰጋግረካ ቢንቶም ብጸሎት እናተጸመምካ ተነጾ እቲ ሓደ ንሱ በይኑ ጎይታ ዝኾነ ኣብ ልብኻ እንድሕር ሰፊሩ ኩልቲ ፍትወታት እውን ሕውስ ፍትወታት ክጠፍእ እዩ ቅዱስ ባስልዮስ ዓብይ ንሱ ኩሉ ዓለም ብኢዱ ስለዝሓዘ ነቲ ናትካ ህይወትን ዓለምን እውን ውሕስ ይገብረልካ እዩ ንሱ ባዕሉ ክሕልወካ እዩ አሜን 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 ወስብሐት ለእግዚአብሔር ወለወላዲቱ ድንግል